መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልትና? ብዕለት 13 ሰነ 2025 እስራኤል ኣብ ልዕሊ ናይ ኢራን ወተሃደራውን ኒውክሌሳውን መደበራት ደብዳብ ምስ ፈጸመት፣ ኢራን ብወገና ናብ እስራኤል ሚሳይላትን ሰብ ኣልቦ ነፈርቲ ኲናትን ብምውንጫፍ ግብረ መልሲ ክትህብ ቀንያ። እዚ ከምዚ እናኸደ፣ ኣሜሪካ እውን ኣብቲ ግጭት ብቐጥታ ኢዳ ብምሕዋስ ኣብ ልዕሊ ሰለስተ ናይ ኢራን ናይ ኒውክሌር መደበራት ብፍሉያት ነፈርቲ ኲናት ኣቢላ መጥቃዕቲ ፈጺማ። ኢራን ካብዚ ተበጊሳ ትማሊ ኣብ ቀጠርን ዒራቕን ዝርከቡ ናይ ኣሜሪካ ወተሃደራውያን ነቑጣታት ኣጥቂዓ። ብድሕሪ እዚ ትራምፕ ኣብ መንጎ እስራኤልን ኢራንን ስምምዕ ምቁራጽ ተኹሲ ከም ዝተበጽሐ ሓቢሩ። ኢራንን እስራኤልን እውን በብወገነን ነቲ ስምምዕ ከም ዝተቐበላ ገሊጸን። እስራኤል ክሊ ኣየራ ዳግማይ ብምኽፋት ንህዝባ ካብ መሕብኢ ጎዳጉዲ ክወጹ ሓቢራ። ትራምፕ እቲ ተኹሲ ደው ናይ ምባል ስምምዕ ተበጺሑ ኣሎ፣ ስለዚ ክልቲኦም ወገናት ከይጥሕስዎ ብመንገዲ ማሕበራዊ መራኸቢ ብዙሃን ተማሕጺኑ። ኮይኑ ግን ሎም ረፋድ ድሕሪ እቲ ስምምዕ እውን እንተኾነ ካብ ኢራን ዝተወንጨፉ ሚሳይላት ኣለዉ ክብል ሰራዊት እስራኤል ይሕብር። መራሒ እስራኤል ቤንያሚን ኔታንያሁ እስራኤል ኣብ ልዕሊ ኢራን ክትፍጽሞ ዝሓሰበት ወተሃደራዊ መጥቃዕቲ ተዓዊታትሉ ጥራሕ ዘይኮነ፣ ካብቲ ዝሓሰብናዮ ንላዕሊ እውን ዕላማና ሃሪምና ኢና ድሕሪ ምባሉ፣ ነቲ ተኹሲ ደው ናይ ምባል ስምምዕ ከም ዝተቐበሎ ገሊጹ። እስራኤል ኣብ ዘውጽኣቶ መግለጺ፣ ንህላወኣ ኣስጋኢ ምዃኑ ዝገለጸቶ ኒውክሌራዊ ኣጽዋርን ባለስቲካዊ ሚሳይላትን ኢራን ከም ዘወገደቶ ትሕብር። ብተወሳኺ፣ እስራኤል ኣብ ልዕሊ ወተሃደራውያን ኣዘዝቲ ከቢድ ሃስያ ከም ዘውረደትን ብዓሰርተታት ዝቑጸሩ ዕላማታት ማእከላይ መንግስቲ ኢራን ከም ዘዕነወትን ትገልጽ። እቲ መግለጺ ቀጺሉ፣ ሓይልታት እስራኤል ኣብ ዝሓለፈ መዓልታት ኣብ ማእከል ከተማ ቴህራን ዝርከቡ መንግስታዊ ቦታታት ብኸቢድ ከም ዝሃሰዩ ይገልጽ። ብተወሳኺ፣ ኢራን ተቓውሞታት ደው ንምባል እትጥቀመሎም ምልሻ ባሲጅ ኣማኢት ኣባላቱ ከም ዝተቐትሉ፣ ከምኡ እውን ኣገደስቲ ሊቃውንቲ ስነ ፍልጠት ኒውክሌር ከም ዝተወገዱ ይሕብር። እስራኤል ንፕረዚደንት ትራምፕን ኣሜሪካን ኣብ ምክልኻል ንዝሃብዎ ደገፍን ስግኣት ኒውክሌር ኢራን ኣብ ምውጋድ ንዝገበርዎ ተሳትፎን ተመስግን ይብል እቲ ብእስራኤል ዝወጸ መግለጺ። ናይ እስራኤል ሚኒስትሪ ምክልኻል ብኢራን ተኹሲ ደው ናይ ምባል ስምምዕ ኣብ ዝጠሓሰሉ፣ ሰራዊቱ ኣዝዩ ሓያል ዝበሃል መጥቃዕቲ ኣብ ልዕሊ ኢራን ንኽፍጽም ትእዛዝ ከም ዝሃበ ኣፍሊጡ። ኣብዚ እዋን ካብ ኢራን ዝተወንጨፉ ተባራዕቲ ነገራት ንርኢ ኣለና፣ ሰራዊትና ኸኣ ኣብ ተጠንቀቕ ኮይኖም ኣብ ልዕሊ ኢራን ዓቢ ስርሒት ንምፍጻም ተዳልዮም ኣለዉ ክብል እቲ እስራኤላዊ ሚኒስተር ምክልኻል ይሕብር። ኣኽራሪ እስራኤላዊ ፖለቲከኛን ሚኒስተር ፋይናንስን ብወገኑ ቴህራን ከተንቀጥቅጥ እያ ክብል ኣብ ኤክስ ጽሒፉ። እዚ ከምዚ ኢሉ እንከሎ፣ ኢራን ናብ ሎሚ ኣብ ዘውግሐ ለይቲ ኣብ ዒራቕ ንዝርከቡ ሓይልታት ዒራቕ ብሰብ ኣልቦ ነፈርቲ ከተጥቅዖም ሓዲራ። በቲ መጥቃዕቲ ኣብ ልዕሊ ክልተ መደበራት ናይ ራዳር ዕንወት በጺሑ። ዒራቕ ከም ዝበለቶ ኣብ ልዕሊ ሰብ ዝኾነ ጉድኣት ኣይወረደን። ኢራን ነቲ ትሕመየሉ ናይ ኒውክሌር መደባታ ክትቅጽሎ ከም ዝኾነት ሎሚ ተፍልጥ። እቲ ተኹሲ ደው ናይ ምባል ስምምዕ ከኣ ብኢራን ይጠሓስ ከም ዘሎ እስራኤል ትገልጽ። ኢራን ትማሊ ኣብ ልዕሊ ነቑጣታት ኣሜሪካ ድሕሪ ምድብዳባ፣ ትራምፕ ተቐላጢፉ ተኹሲ ደው ናይ ምባል ስምምዕ ክህሉን ተግባራዊ ይኹን ኢሉ ክመጻደቕን ብምርኣዩ፣ በቲ ጉዳይ ዝተሻቐለ ይመስል ክብሉ ተንተንቲ ፖለቲካ ይገልጹ። እቲ ውዕል ድሮ ክጠሓስ ስለ ዝጀመረ ከኣ፣ እቲ ስክፍታ ኲናት መሊሱ ክዓቢ ጀሚሩ ኣሎ። ሎሚ ኣብ እስራኤል ህዝቢ ካብ ሚሳይላትን ድሮናትን ንኽጥንቀቕ ዳግማይ መለኸት ክንፋሕ ተሰሚዑ። እቲ ቀንድን ሓደገኛን ናይዚ ግጭት ዓበይቲ ሃገራት ጸግዒ ሒዘን ፖለቲካዊ መርገጺታተን የፍልጣ ስለ ዘለዋን ካብኡ ሓሊፉ ኣሜሪካ ናብቲ ግጭት ብቐጥታ ብምስታፋን እዩ። ኢራንን እስራኤልን ካብ ነንበይነን ካልኦት ደገፍቲ ዓዲመን ኲናት እንተቐጺለን ከኣ እቲ ኲናት ንመላእ ዓለም ክልክማ ይኽእል እዩ። ሓንሳብ ካብ ቁጽጽር ወጻኢ እንተኾይኑ ድማ ንምዕጋቱ ኣጸጋሚ እዩ ዝኸውን። ክቡራት ተኸታተልትና፣ ንሕጂ ዝበልናዮ መደብ እዚ ክሰምዖ ዝጸናሕኩም ነይሩ። ኣብ ቀረባ ብኻልእ ኣርእስቲ ክንምለሰኩም ኢና። ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ። ክቃወኽ ግና ንመሰለይ ፍትሒ።